ትካላት ላዕለዎት ትምህርቲ ሃገርና ንዓመታት ብዝተፈላለየ ዓውደ ትምህርቲ ከምህርኦም ዝጸንሓ ተማሃሮ መርኣያ ቀውዒ ፍልጠት ዝሓፍስሉ ግዜ ኣኺሉ ንመመረቕታ ከብቅዓ ክኢለን እየን። ብ19 ታሕሳስ 2020 ንመመረቕታ ዘብቅዐት ኮሌጅ ሕክምና ስነ ፍልጠት ጥዕና ኦሮታ እውን ሓንቲ ኣብነት እያ። ንሎሚ እምበኣር ኣብ ንኡስ መደብ መቓልሕ መንእሰያት ኣብ ዓውዲ ህዝባዊ ጥዕና ብደረጃ ልዑል መዓርግ ትምህርታ ዝዛዘመት መንእሰይ ዘላሊ ትሕዝቶ እዩ ክኸውን። ኣዳላዊኡ እስጢፋኖስ ግርማይ ኣወሃሂዱ ኣቕሪብዎ ኣሎ። ናብቲ ተዳልዩ ዘሎ መደብ። ዮሃና ንወለዲ፣ ዮሃና ንተመረቕቲ፣ ዮሃና ንመምህራን፣ ዮሃና ንኣለይቲ፣ ዮሃና፣ ዮሃና። ኣዝዩ ልዑል ልምዲ ምንባብ መጻሕፍቲ እዩ ዘለዋ። ዝተፈላለዩ መጻሕፍቲ ብምንባብ ወግሐ ጸብሐ ነብሳ ንምምዕባል ትጽዕር። ኣብ ቤት ትምህርቲ ኣብኲራ ኣይትፈልጥን። ኩሉ ግዜ ኣብ ክፍሊ ብምርካብ ትምህርታ ብጽሞና ከም እትከታተል እዮም መምሃራና ዝምስክሩ። ወለዳ መሓዙታ እዮም። ምስ ስድራ ቤታ ብኽፉት መንፈስ እያ ትላዘብ። እንሆ ድማ ድምር ውጽኢት ናይዚ ኩሉ ኣብ ዝሓለፈ ታሪኽ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ሓደ ካብቶም ዝበለጹ ውህሉል ነጥቢ ከተመዝግብ ክኢላ። ብውህሉል ነጥቢ 3.98 ዝዛዘመት ብልጽቲ ተመራቒት ኮሌጅ ሕክምናን ስነ ፍልጠት ጥዕናን ኦሮታ ሃና ተስፋስላሴ። ኣነ ክገልጻ እንድሕር ኮይነ ሃና፣ ሃና ኣብ ቅድሚት ሓደ ዕላማ ኣቐሚጣ ነቲ ዕላማ እቲ ንምውቃዕ ኩሉ ዝከኣላ ትገብር መንእሰይ እያ እየ ትብላ። ብጠቕላላ 56 ኮርስስ እያ ወሲዳ ኣብዚ 4 ዓመት። ካብዚ 56፣ 55 A እያ ወሲዳ። ምሉእ ነጥቢ ረኺባ ማለት እዩ። ሓንቲ ጥራይ B ኣላታ። ጅና ሃና ኣብነታዊት ተምሃሪት ኢለ ክገልጻ እኽእል እየ። ምኽንያቱ ኣብተን ዝምሃርክወን ኮርሳት ብጣዕሚ ኣዝየ ዘድንቓ ተምሃሪት እያ ነይራ። ምኽንያቱ ብኹሉ ኩሉ ዝተማልአ ባህርያት እዩ ዘለዋ። መንፍዓታ ጥራይ ኣይኮነን፣ ስነ ስርዓታ፣ ጠባያ፣ ትሕትናኣ፣ ንኹሉ በቃ ካብቶም ተምሃሮስ ብትሕትናኣን ብገለን ብኹሉ ትልለ ወይ ፍልይቲ ናይ ብሓቂ ኣብነታዊት ተምሃሪት እያ ነይራ። ኣብዚ ደረጃ ምብጽሐይ ናይ ብሓቂ ዓቢ ሓጎስ እዩ። ዝጸዓርካሉ ሰብ እዩ ዝጽዕር። እቲ ዝጸዓርካሉ ፍረ ከምጽእ ከሎ ከኣኒ ብልቢ ኢኻ ትሕጎስ። ጻዕሪ ፍሪኡ ጸዲቁ። ዮሃና፣ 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 ዮሃና። ሃና ተስፋስላሴ ኣብ ኣስመራ እያ ተወሊዳ ዓብያ። ናይ መባእታን ማእከላይን ደረጃ ትምህርታ ኣብ ቤት ትምህርቲ ፍረ ሰላም፣ ናይ ካልኣይ ደረጃ ትምህርታ ድማ ኣብ ቤት ትምህርቲ ቀይሕ ባሕሪ ድሕሪ ምክትታል፣ ኣባል 28 ዙርያ ሃገራዊ ኣገልግሎት ኮይና እያ ናብ ሳዋ ኣምሪሓ። ኣብ ሃገራዊ መልቀቒ ፈተና ካልኣይ ደረጃ ማለት ማትሪክ 3.8 ብምምዝጋብ ድማ ናብ ኮሌጅ ማይ ነፍሒ ተጸንቢራ። ኣብቲ ኮሌጅ ናይ ቀዳማይ ዓመት ትምህርታ ድሕሪ ምክትታል ድማ ዓውደ ትምህርቲ ህዝባዊ ጥዕና ከተጽንዕ መሪጻ። ሕጂ ካብ ግዜ ህጻንነተይ እኳ እቲ ናይ ጥዕና ዲፓርትመንትስ ብጣዕሚ እዩ ዝስሕበኒ ነይሩ። ሕጂ ስጋብ ኣብቲ ኮሌጅ ዝኣቱ ወይ ካብ ሳዋ በጺሐ ስጋብ ድመጽእ ኣብ ሜዲካል ዶክተር ክኣቱ ዝብል ሓሳብ እዩ ነይርኒ። ዳሕራይ ኣብቲ ኮመን ኮርስ ክንወስድ ከለና ኣብቲ ማይ ነፍሒ ምስ በጻሕና ግን ንብዙሓት ተምሃሮ ክረክብ ጀሚረ። ሜዲካል ዶክተር ተምሃሮ፣ ናይ ህዝባዊ ጥዕና ተምሃሮ፣ እተን ካልኦት ዲፓርትመንትስ ናይ ሄልዝ ሳይንስ እውን እናረኸብኩ ከዘራርቦም ጀሚረ። በዚ ከኣ ንዓይ ዝያዳ ዕግበት ዝፈጥረለይን ኣብቲ ቀጻሊ ህይወተይ እውን ዝለዓለ ከበርክተሉ ዝኽእል፣ ንዓይ እውን ኢንጆይ ገይረሉ ክመሃር ዝኽእል ትምህርቲ ብሓፈሻ ምስ ረኣኽዎ ድማ እቲ ናይ ህዝባዊ ጥዕና ዝያዳ ኣትራክት ገይርኒ። በዚ መሰረት ከኣ እቲ ህዝባዊ ጥዕና ዲፓርትመንት መሪጸ ኣትየ ማለት እዩ። ምዕባለ ሓንጎልና ኣስፊሕክዮ፣ መጻኢና ኣብሪህክዮ። ወፊርና ናባኽን ትምህርቲ መጺና ማይ ፍልጠት ክንሰቲ። ወፊርና ናባኽን ትምህርቲ መጺና ማይ ፍልጠት ክንሰቲ። ሃና ኣመዝጊባቶ ዘላ ውጽኢት ንወለዳን መምሃራናን ዘሐጎሰ ኣዝዩ ብሉጽ ውጽኢት ምዃኑ እዮም ወለዳን መምህራናን ብኹርዓት ዝዛረቡ። ናይ ሃና ዓወት ደኣ ንዓይ ደኣኒ፣ እቲ መጀመርያ ምስ ነገረትኒ ናታ GPA ቀጻሊ ብሓንሳብ ኢና ንዕልል ኣዕሩኽ ኢና ምስ ነገረትኒ ሲ ሽዑ ኣየርኣኽዎን። ምሸት ግን ምስ ደቀስኩስ ነቢዐ እየ። ምኽንያቱ ውላድካ ነቲ ዝደልዮ ዕላማ ሃሪሙ እሞ ኣብ ከባቢ መሰትኡን መምሃራኑን ከምዚ ዓይነት ነጥቢ ሒዙ ክመጸካ ከሎ ወላዲ ደኣ እንታይ ይደሊ? ወላዲ ዓወት ናይ ውላዱ እዩ ዝደሊ። ኣነ ውላደይ ስለ ዝኾነ ስለ ዝተዓወተት በቲ ዝሰርዓቶ ዕላማ ከዓ ስለ ዝኸደት መዳርግቲ ይብሉን እቲ ታሕጓስ፣ መዳርግቲ ይብሉን። ቀጻሊ እዩ እቲ ታሕጓስ። ሕጂ ንሽዑ ጥራይ ጠጠው ዝብል ኣይኮነን። ስቕ ኢሉ እዩ ዝቕጽል። ክሪኣ ከለኹ ዝሕጎስ፣ ስቕ ኢለ እየ ዝሕጎስ። ብጣዕሚ እየ ተሓጒሰ። እቲ ኣብ ሓንጎለይ ዝነበረ፣ ኣብ ኣእምሮይ ዝነበረ፣ ኣብ ኣተሓሳስባይ ዝነበረ ስለ ዝወቕዓቶ ብጣዕሚ እየ ተሓጒሰ። ኣነ እውን ሕጉስ እየ። ምኽንያቱ ሓደ ሓረስታይ ዘሪኡ ርቡሕ ምህርቲ እንተረኸበ እዩ ዝሕጎስ። ኣነ ኸኣ ምሂረ፣ ጽዒረ፣ ኣብ ከምዚ ደረጃ ክትበጽሕ ንዓይ ዓቢ ሞሳ እዩ። ቀሊል ነገር ኣይኮነን። እንድሕር ጽዒርካ፣ ምሂርካ ዘይፈሪ ኮይኑ ክትሕጎስ ኣይትኽእልን። ብዘይ መጠን ዓቢ ሓበን ይስምዓና። ኣነ ጥራይ ዘይኮንኩ ኩሎም መምሃራና ዋላ ኣብዚ ኣይሳተፉ ዓቢ ሓበን ይስምዖም እዩ። ናይ ብሓቂ ተሓጒሰ። እንታይ እሞ፣ ቃላት ከማን ስእነሉ። ምኽንያቱ እቲ ዝገበርናዮ ጻዕርስ ኣብ ክሳይ ክንሪኦ ከለና ናይ ብሓቂ ሕጉሳት ኢና። ሕጂ እሞ ከዓ ግደፎ። ናይ ሕጂ ደኣ ኣነ ዕድለኛ እየ ናይ ብሓቂ። ንጽበ ኢና፣ ምክንያቱ በቲ መንፈዓታ በቲ ክገልጻ ጸናሕኩ ከምኡ ከም ተምጽእ ትጽቢትና እዩ ነይሩ። ኣዝዩ የሐጉሰኒ። ብጣዕሚ እየ ተሓጒሰ። ምክንያቱ ሲ ከምቲ ትጽቢተይ ኮይነለይ ኣሎ ማለት እዩ። ኣብዚ ደረጃ ምብጽሐይ ናይ ብሓቂ ዓቢ ሓጎስ እዩ። ዝጸዓርካሉ ሰብ እዩ ዝጽዕር። እቲ ዝጸዓርካሉ ፍረ ከምጽእ ከሎ ከዓኒ ብልቢ ኢኻ ትሕጎስ። እሱ ጥራይ ዘይኮነ ግን፣ እቲ ሓጎስ ሓደ እንድዩ፣ ካልኣይ ከዓኒ ከምዚ እናምጻእካ እንድሕር መጺኻ ኣለኻ ካባኻስ ብዙሕ እዮም ዝጽበዩ። ሕጂ በዚ መንጽር ዘምጻእኩ ዓወት ከዓኒ ብዙሕ ከበርክት ከም ዘለኒ ስለ ዘኻኽረኒ ዓቢ ዕዮ ገዛ ምዃኑ እውን፣ ሓደ ካብቲ ዝስምዓኒ እዩ ማለት እዩ። ፍልይቲ ዕለት እያ፣ ፍልይቲ እያ፣ ፍልይቲ፣ ፍልይቲ እያ ሎሚ ክብርቲ መዓልቲ። ዓሚቕ ትርጉም ኣለዋ ዓቢ መልእኽቲ። ጻማ ጻዕሪ እያ ዝሕፈሳ ምህርቲ። በቲ ኸኣ ተመራቒት ሃና ተስፋስላሴ ኣብ ኮሌጅ ዝጸናሓትለን ኣርባዕተ ዓመታት ብዓወት ዛዚማ እያ ኣብዚ ፍረ ጻዕራ እትርእየሉ ዕለት በጺሓ ትርከብ። ርዝነት ዓወታ ርኢኻ ድማ ምስጢር ዓወታ ክትፈልጥ ዝያዳ ትህንጠ። እቲ ቀንዲ ደድልየካ ኣብቲ ምምራቕ ናይ ግዜ ወይ ከዓ ታይም ማኔጅመንት እዩ። ሕጂ፣ ነቲ ትምህርቲ ናይ ግድን ቀዳምነት ትህቦ እንዲኻ፣ ግን እቲ ካልእ ሶሻል ላይፍ ናትካ እውን ጎኒ ጎኑስ ከተካይዶ ትደሊ ኢኻ። እቲ ካልእ ንዓይ ኣብዚ ከብጽሓኒ ዝኽእል፣ ሓደ ኣብ ክላስ፣ ምሉእ ብምሉእ፣ ዝከታተል፣ ካልእ እቲ ምስ መሓዙትካን ምስ ደቂ ዲፓርትመንትካን ትገብሮ ግሩፕ ዲስካሽን ከምቲ ንፈልጦስ ክልተ ርእሲ ግድን ካብ ሓደ ርእሲ ይበልጽ። ሕጂ ካብ ሓደ ሰብ ከኣ እስኻ ኩሉ ከተማልኦ ኣይትኽእልን ኢኻ። ካብቶም ኣብ ከባቢኻ ዘለዉ ከኣኒ ግድን፣ ሼር ክትገብር ኣለካ ማለት እዩ። እቲ በይንኻ ትገብሮ ድማ ብዝለዓለ ጻዕርታት ኣሎ ማለት እዩ። ኣዝያ ጻዕረኛ እያ። ዋላ ሓሚማ ከላ እውን ነቲ ጻዕሪ ትቕጽሎ። ኣብዚ ቀረባ ግዜ፣ ፎርዝ የር ሕጂ መወዳእታ ሓሚማ ኩሉ ቅርጥማትን ገለን ኣብ መንደቕ ተጸጊዓ ከተጽንዕ ትሓድር ነይራ። ኣብቲ ዓራት ተጸጊዓ ተጽንዕ፣ ኤግዛም ክትገብር ከለኻ ወዲቓ፣ ርእሳ ኣውዲቓ እያ ኤግዛም ትገብር፣ መርመራ ትገብር። ሕጂ ኣነ እንታይ እየ ድብል፣ ሓደ ዕላማ ሰሪዓ እያ ትኸይድ ነይራ እየ ድብል። ሓደ ዕላማ ኣብ መጻኢ ከምዚ ክኸውን እየ ኣነ፣ ከምዚ ክበጽሕ እየ። 4 ዓመት ሰዓት 3 ወጋሕታ ደቂሳ። ቀሊል ኣይኮነን። ዕላማ ኣብ ቅድሚት ሰሪዓ ስለ ዝኸደት እያ ነዚ ዓወት እዚ ክትበጽሖ ክኢላ። ናይ ኮሌጅ ላይፍ ቁሩብ ጻዕቂ ትምህርቲ ዘለዎን ጻዕሪ ዝሓትትን ምዃኑ ፍሉጥ እዩ። ሕጂ ሙሉእ መዓልቲ ብግብርን ብክለሰ ሓሳብን ኢኻ ክትመሃር ትውዕል። ካብ ንግሆ ክሳዕ ምሸት ኣብ ትምህርቲ ኢኻ ዘለኻ። እታ ዘላትካ ግዜ ሳ ኣብቲ ናይ ምሸት ግዜ እያ ማለት እዩ። ጎኒ ጎኒ እዚ ከኣኒ ኣብቲ ቁሩብ ኣብ ግዜ ኮሌጅ ካብ ስድራኻ ውጽእ ኢልካ ኢኻ ዘለኻ። ምስቶም ተምሃሮ ኢኻ ትውዕል። ሕጂ እዚ ናይ መዘና ጸቕጢ ወይ ፒር ፕሬዠር እውን ኣፌክት ክገብረካ ይኽእል እዩ። ሕጂ ግን ፒር ፕሬሸር ኔጌቲቭ ጥራይ ዘይኮነ ፖዚቲቭ እውን ኣለዎ እንድዩ። እቲ ንዓኻ ከድልየካ ዝኽእል ነገራት ካብ ብዙሓት ተምሃሮ ኢኻ ትመሃር። ምክንያቱ ኣብ ሓደ ኮሌጅ ካብ ሙሉእ ሃገር እዮም ዝመፁ። ሕጂ ሓደ ኣካዳሚካል ጥራይ ዘይኮነ ሶሻል እውን ትመሃር ኢኻ። ሕጂ እቲ ዘድልየካ ነገራት ዓብዪ ትምህርቲ ክትበና ትኽእል እያ ኮሌጅ። እዚ ጥራይ ከይኣክል እዚኣ ኮሌጅ ላይፍ ማለት እዚ መጀመርታ እንድዩ፣ ሓደ ነጥበ መቐይሮ ኣብ ህይወትካ ክኾን ዝኽእል ነገር እዩ። እዚ ተማሂርናዮ ዘለና እዚ መጀመርታ ትምህርቲ ንድሕሪ ሕጂ ንገብሮ ንሓስብ ዝበዝሕ ሕጂ ተሪፉ ዘሎ እቲ ብሕጂ ንገብሮ ስራሕን ብሕጂ ንምሃሮ ትምህርቲ ማለት እዩ። እዚ እቲ ዝበለፀ ቤዚክ ዝኾነ ፋውንዴሽን ናይ ህይወትና ኮሌጅ ላይፍ ክብላ ዝኽእል ማለት እዩ። ዓብዪ ዓወት እዩ። እዚ ናታ ዘምፃእቶ ነጥቢ ኣብ ምሉእ ታሪኽ ናይ ቤት ትምህርቲ ህዝባዊ ጥዕና ዝለዓለ እዩ። ምናልባሽ እውን ብሃገር ደረጃ ካብቲ ዝለዓለ ከም ዝኸውን ኣየጠራጠርን። ሕጂ ኣብ ምንታይ እዩ ዝተመርኮሰ እዩ እዚ ዓወታ እንድሕር ኢልካኒ፣ ሓደ ብባህሪ ዝተዓደላ ብልሒ ኣለዋ። ኣነ ዘስተብሃልክዎ ማለት እዩ። ኣይትበኩርን ካብ ትምህርታ፣ ብሰዓታት ትርከብ፣ ተንብብ፣ ኤክስትራ ካሪኩላር ካልእ እውን ተንብብ። ብምንታይ ትፈልጣ ከም ተንብብ? ኣብ ኣመላልስኣ ቻለንጂንግ ኮስችንስ ትሓትት። ሕጂ ትፈልጣ፣ ብዙሕ ተንብብ ከም ዘላ ትፈልጣ። ገለ ኣሳይንመንትስ፣ ገለ መጽናዕታዊ ጽሑፋት ከቕርቡ እውን ዝወሃቡ ናታ ፍሉይ እዩ ነይሩ። ናይ ቋንቋ ምልከታ፣ ናይ ዝተቕርቦም ሓሳባት ኩሉ ሲ ኣዝዩ ብሉጽ እዩ ነይሩ። ሃገር ምስ ስልጡናት ከደላድሎ እዚ እንድዩ ተደልዩ ነዚ እንዴ ተመልሚለ ከቕስነኩም ምዃነይ ኣምሕለኩም ዓዊለ። ንዓወት ተምሃሪት ሃና ንኽንስንድ ምስ ስድራ ቤታ ኣብ ዝተራኸብናሉ እውን ምስጢር ዓወት ሃና ኣብ ስድራ ቤታ ኢና ረኺብናዮም። ስድራ ቤት ኣቶ ተስፋስላሰ ኣርባዕተ ውሉዳት እዮም ዘለውዋ። ኣርባዕቲኦም ድማ ናይ ዲግሪ ነጥቢ ረኺቦም ናብ ኮሌጅ ዝተጸንበሩ እዮም። ወለዲ ሓቂ ዘረባ መስዋእቲ እዮም ከፊሎምልና ኢኻ ክትብል ትኽእል። ኣብዚ ደረጃ እዚ ንኽንበጽሕ ዘይሕለል ጻዕሪ እዮም ኣካይዶም። ሕጂ ብዘረባ ጥራይ ዘይኮነ ብግብሪ እንዳረኣዩና ማለት እዩ። ናትና ሞዴላት ክትብሎም ትኽእል። ካብ ብንኣሽቱና እቲ ቅኑዕ መንገዲ ኣርእዮም፣ በቲ መንገዲ እቲ ንኽንከይድ ድማ ዓቢ ኣብነት እዮም ኮይኖምና። ምሳና ብዙሕ ግዜ እዮም ዘጥፍኡ። ትምህርትና ይከታተሉና። ትምህርትና ጥራይ ኣይኮነስ ኩሉ ህይወት ናትና እዮም ዝከታተሉና። ኣበይ ንውዕል፣ እንታይ ንገብር፣ እንታይ ቻለንጅ ዘጋጥመና፣ ከም መሓዙትናን ከም ኣሕዋትናን ኮይኖም የዕልሉና። ኣብ እቲ ናቶም ጥራይ ዘይኮነ ኣብቲ ናትና ደረጃ ወሪዶም እንታይ ክንገብር ከም ዘለና ትምህርትና ብግቡእ ይከታተሉ። ንትምህርትስ ኩሉ ቀዳምነት እዩ ዝወሃብ። ኣብ ዝለዓለ ደረጃ ንክንበጽሕ ድማ ዘይጸዓቕ ኣበርክቶ እዮም ኣበርኪቶም ማለት እዩ። ሕጂ ምስኦም ስለ ዘምሲ፣ መዓልታዊ ምስኦም እየ ደምሲ፣ ምሸት ምሸት ምስኦም እየ ደምሲ። ክጨርቁለይ ክጨርቀሎም፣ ከዕልሎም ከዕልሉኒ። ኣብ ውሽጢ እቲ ዕላል እቲ ናይ ውሽጥኻ ትነግሮም እሞ መንእሰይ ህፃን የዋህልል እዩ። ካብቲ ትነግሮ ቴፕ እቲ ሓንጎሉ የዋህልል እዩ። ሕጂ እንዳዋህለሉ እዮም መፂኦም። ኣፅንዑ ኣይብሎም እየ፣ ግን ከፅንዑ ከም ዘለዎም እቲ ኤንቫይሮንመንት፣ እቲ ከባቢ እየ ዝምስርተሎም። 3-4 ሰዓት እንድሕር ምሸት ተጥፍእ ኮይንካ፣ 3-4 ሰዓት ሰንበት ምስኦም ተጥፍእ ተኮይንካ፣ እቲ ዕላላት ባዕሉ እንታይ እዩ ዝፈጥረልካ? ሓድነት እዩ ዝፈጥር፣ ፍቕሪ እዩ ዝፈጥር። ሕጂ ደቅኻ ከፈርሑኻ የብሎምን፣ ከፍቅሩኻ ኣለዎም። ነታ ፍቕሪ ክሕልውዋ ኣለዎም። እንድሕሪ ንዓይሲ መን እሞ እዚኦም ሲ ይጨርቁለይ እዮም ዶ? ኣብዚሕካዮ ከምዚ ቋየቑኒ ከማን። ስለምንታይ ኣብቲ ደረጃ ትብፂሐዮም? የዕሩኽ ኢና። ከም ኣቦን ውላድን ዘይኮነ ከም ኣሕዋት ከም ኣዕሩኽ ኢና። ወዲ ሰብ ኣብ ዓለም ብዙሕ እዩ ዝምነ። ሃና ጎኒ ጎኒ ትምህርታ ኣብ ስፖርት እውን ትነጥፍ እያ። ኣብ ኩዕሶ ሰኪዔት ፍሉይ ተውህቦ ከም ዘለዋ እያ ትዛረብ። ቁመታ ርኢኻ ድማ ንኩዕሶ ሰኪዔት ኢላ ዝተፈጥረት ኮይኑ ይስምዓካ። ከም ውጽኢቱ ድማ ኣዝዩ ብዙሕ ዓወታት ክትጎናጸፍ ክኢላ እያ። ልዕሊ ኩሉ ግን መጽናዕታዊ ጽሑፋት ምድላው ሓደ ካብቲ ብብዝሒ ተዘውትሮን እትፈትዎን ንጥፈታታ እዩ። ሕጂ መጽናዕታዊ ጽሑፋት ንምንታይ እዩ ዝጠቕመና እንድሕር ኢልና፣ ሓድሽ ዝኾነ ኣይድያ ንምፍላጥ ወይ ድማ ዘይተፈትሐ ሽግር ኣብቲ ናትና ከባቢ እንድሕር ኣሎ ንምፍታሕ ይጠቕመና። ሕጂ መጽናዕታዊ ጽሑፍ ብጣዕሚ ብዙሕ እዩ። ሕጂ እቲ ኣነ ቀንዲ ኣብ መጽናዕታዊ ጽሑፍ ዘገድሰኒ ኸኣ ናብ ብዙሕ ጽላታት ወላ ከም ተመክሮ እውን ዝያዳ ተመክሮ ስለ ዘደልበኒ፣ መጽናዕታዊ ጽሑፍ ቅድሚ ሕጂ ዘካየድናዮ ብዙሓት ኣብ ራብዓይ ዓመት ምስ ወዳእና ዘካየድናዮ መጽናዕታዊ ጽሑፍ ነይሩ። ብድሕሪኡ እውን ተምሃሮ እንድሕር ዝገብሩ ኣለዉ ሓግዝና ኢሎምኒ ይሕግዞም። ኣብ ባረንቱ ዘለናዮ እውን ብዛዕባ ናይ ምኽንሻብ ደቂ ኣንስትዮ ዝምልከት እውን ጌርና ነይርና። ሕጂ ሪሰርች ኤርያስ ኣይውዳእን እዩ። ብዙሕ ክንገብረሉ ንኽእል ዓውድታት ኣሎ። ስለዚስ ኣነ ድማ ኣብ ዝኾነ ንጥዕና ናይ ዝምልከት፣ ብፍላይ ናይ ህዝቢ ጥዕና ዝምልከት እንድሕር ኮይኑ ኣብኡ ንክሰርሕ ድሌትስ ኣለኒ ማለት እዩ ንክሰርሕ። ኤረይ ኣኺለን ደን ኣኺለ፣ ኣኺለን ደን ኣኺለ፣ ኣኺለልክን ኣኺለ፣ ኣኺለልክን ኣኺለ፣ ኣኺለልክን ኣኺለ፣ ክውዕለልክ በጺሐ። እዛ ኣብ ናይ ሎሚ ዓመት መመረቕታ ብብሉጽ ነጥቢ ትምረቕ ዘላ ሃና ተስፋስላሴ፣ ኣብዚ እዋን ኣብ ባረንቱ ጨንፈር ሚኒስትሪ ጥዕና ዞባ ጋሽ ባርካ ተመዲባ እያ ትሰርሕ ዘላ። ዓውዲ ህዝባዊ ሕክምና ተወሳኺ'ቲ ኣብ ማእከል ህዝቢ ኣትዩ ዘካይዶ ንጥፈታት ኣዝዩ ጥንቃቐ ዝሓትት ሞያ እውን እዩ። ሕጂ ህዝባዊ ጥዕና ክንብል ከለና ብሓደ ውልቀ ሰብ ኣተኪርካ ኣይኮንካን ትሰርሕ። ናይቲ ጥዕና ናይ ምሉእ ሕብረተሰብ ኢኻ ትሓስብ። ስለዚ ንሕና ኸኣ ካብዚ ወጺና ተመዲብና ኣብ ባረንቱ እየ ዝሰርሕ ዘለኹ። እቲ ኣብ ዘዕበየኒ ባህልን ኣብ ከተማ ባረንቱ ዝረኸብኮ ባህልን ዝተፈላለየ እዩ። ሕጂ ኩሉ ግዜ ኣብቲ ዝተመደብካሉ ከተማ ምስ ከድካ ድማ መጀመርታ ምስቶም ኣብኡ ዘለዉ ሕብረተሰብ ከመይ ጌርካ ኣካል ናቶም ትኸውን ኢኻ ትሓስብ። ምኽንያቱ ንሶም ከይተቐበሉኻ እቲ ዝደለኻዮ ለውጢ ከተምጽእ ኣይትኽእልን ኢኻ። ሕጂ ነዚ ንኽንገብር ድማ መጀመርታ ምስቶም ሕብረተሰብ ከመይ ዓይነት ናብራ ይነብሩ፣ እንታይ ቋንቋ ጥቀሙ፣ እንታይ ዓይነት ባህሊ ኣለዎም፣ ነዚ ክተጽንዕ ኣለካ። ነዚ ክጠቕመና ድማ ነቶም ዓበይቲ ኣብኡ ዝጸንሑና ኣሕዋትና ንሓትት። ብዓቢኡ ንኸምዚ ካልቸር ከተጽንዕ እንታይ እንታይ የድልየካ ዘድሊ መጽሓፍቲ ከምኡ ነንብብ ማለት እዩ። ከምኡ ኣንቢበ ነቶም ልዕለይ ዘለዉ ሲኒየርስ ተወኪሰ ብዓቢኡ ምስቲ ኮሚኒቲ ዘሎ ተዓዚበ ሕጂ ኣብቲ ኮሚኒቲ ፊት ክገብር ክኢለ ኣለኹ። በዚ መንጽር ከኣ ነቲ ጥዕና ናይቲ ሕብረተሰብ ለውጢ ከነምጽኣሉ ዝኽእል ደረጃስ በጺሕና ኣለና ማለት። ብኸመይ ከተስርጸሉ ትኽእል ነቲ ሕብረተሰብ ብናትካ ተበላሓትነትን ስራሕን ኢኻ ተውጽኦ። ሕጂ እዚ ዓቢ ሓላፍነት ዘሰክመካ። ኣብ ኮሌጅ ላይፍ ንነብስኻ ኢኻ፣ እታ መጽናዕቲ ንነብስኻ፣ እታ ምምሃር ንነብስኻ ኢኻ። ኣብ ናይ ስራሕ ዓለም ምስ ከድካ ግን ሓላፍነት ናይ ሙሉእ ሃገር ናይ ሙሉእ ህዝብን ኢኻ ትስከም። ዝኾነ ተምጽኦ ጌጋ ይኹን ወይ ንእሽተይ እንድሕር ተጋጊኻ እቲ ለውጢ በይኻ ትሪኦ ኣብቲ ሕብረተሰብ። ሕጂ ልዑል ጥንቃቐን ተበላሓትነትን ዘድልዮ ስለ ዝኾነ እቲ ናይ ስራሕ ቁሩብ ብድሆታት ዘለዎ ካብቲ ናይ ትምህርቲ ማለት እዩ። ትኾንለይ ዝበልክዋ ትኾኒ፣ ተራእዩ ደላይ ክማዝዝኒ። ትኾንለይ ዝበልክዋ ትኾኒ፣ ተራእዩ ደላይ ክማዝዝኒ። ኤረየ ስፈርዮ ዝልበየ። ኣብዚ ኣብ ሃገርና ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ልዕሊ ማንም እዋን ኣብ ታሪኽ ዓዚዙሉ ዘሎ እዋን፣ ተመራቒት ሃና እውን ካብ ኩሎም ተመረቕቲ ጸብለል ዝበለት ጓል ኣንስተይቲ ክትከውን ምብቃዓ፣ ንብቕዓትን ተወዳዳርነትን ደቂ ኣንስትዮ ሃገርና ዘጉልሕ ህያው ኣብነት እዩ። ተመራቒት ሃና፣ ደቂ ኣንስትዮ እንተተማሂረን ትሕቲ ደቂ ተባዕትዮ ከም ዘይኮናን፣ ምምሃር ጓል ኣንስተይቲ ማለት ድማ ምምሃር ሕብረተሰብ ማለት እዩ ዝብል መርገጺ እዩ ዘለዋ። እወ፣ ሕጂ ኣብዚ ግዜ እዚ ዳርጋ ደቂ ተባዕትዮን ደቂ ኣንስትዮን ሓደ ዓይነት መድረኽ እዩ ዝፍጠረልና ዘሎ። ከምኡ ስለ ዝኾነ እዩ እተን ኣዋልድ ኣብቲ ዝለዓለ ደረጃ ዝበጽሓ ዘለዋ። ኣብቲ ቀደም ቁሩብ ይጽቀጣ ነይረን ይኾና ወይ ትምህርቲ ኣይስደዳን ነይረን ይኾና። ሕጂ ግን እቲ ባይታ ስለ ዝተፈጠረለን ነቲ ባይታ ከኣኒ ካብተን ደቂ ተባዕትዮስ ክሓምቃ ከም ዘይክእላስ ፕሩቭ ይገብራ ኣለዋ ማለት እዩ። ስለዚ ነዘን ብሕጂ ዘለዋ ደቂ ኣንስትዮ እውን ንሕና ካብ ደቂ ተባዕትዮ ዝፈለ ወላ ሓንቲ ነገር የብልናን። እቲ ዘድሊ ጻዕርታት እንድሕር ጌርና፣ እቲ ዘድሊ መጽናዕትታት እንድሕር ጌርና ድማ ኣብቲ ዝለዓለ ደረጃ ክንበጽሕ ከም ንኽእልሲ ርኡይ ኣብነት እዩ ማለት እዩ። መንእሰያት፣ መንእሰያትኪ ኤሪትራ፣ ኣብ ማሕላና ኣሎና ኣብቲ ዘይስበር፣ ኣብቲ ዘይስበር መብጽዓ። ንሕና መንእሰያት፣ መንእሰያትኪ ኤሪትራ። ጎኒ ጎኒ ደረጃ ትምህርታ ንምምዕባል፣ ንዘለዋ ልምዲ ናይ ምድላው መጽናዕታዊ ጽሑፋት ብምዕባይ፣ ዝያዳ ፍልጠት ክትዓጥቕ እሞ ንነብሳን ንስድራ ቤታን ንሃገራን ዝያዳ ኣፍራይት ክትከውን እዩ ናይ መጻኢ ሕልማ። እዚ ኣነ ረኺበዮ ዘለኹ ዓወት መጀመርታ እምበር መወዳእታ ኣይኮነን። እዚ ነቲ ክበጽሖ ዝደሊ እውን ዓቢ ኣስተዋጽኦ ዘለዎ እዩ። ኣነ በዚ ዘለኽዎ ዓውዲ ትምህርቲ ናይ ዝለዓለ ደረጃ ናይ ብማስተርስን PhDን ክቕጽል እየ ዝደሊ። ዘድሊ ዓቕምን ፍልጠትን ክድልብ፣ በቲ ዝበጻሕክዎ ናይ ማስተርስን PhDን ትምህርተይ ተኸታቲለ ድማ ነዚ ብነጻ ዘምሃረኒ ህዝበይን መንግስተይን ብዝለዓለ ሓላፍነት መውስኦ ክኸፍል። ምስዚ ኩሉ መንፍዓታ፣ ምስዚ ኩሉ ብልሓ ኣብ ዓቢ ደረጃ በጺሓ ብዝለዓለ ንሃገራን ንህዝባን ከተገልግል እጽበያ። ጽቡቕ ዕድል ክትረክብ ናይ ዝለዓለ ትምህርቲ እምነየላ። እዚ ሒዛቶ ዘላ ብኹሉ መዳይ ናብ ዝለዓለ ደረጃ ከም ዘብጽሓ ኣነ ሙሉእ ሙሉእ ምትእምማን ኣለኒ። ስለዚ ኣብዚ ደረጃ ጠጠው ኢላ ጥራይ ዘይኮነ፣ ማስተርስ ይኹን PhD ይኹን ዋላ እቲ ዝለዓለ ዋላ ፖስት ዶክ ዝበሃል ኣብ ከምኡ ክትበጽሕ ምዃና ኣነ ሙሉእ ምትእምማን እዩ ዘለኒ። ሃገር። ስልጡናት ከደላድሎ። እዚ እንድዩ ተደልዩ፣ ነዚ እንዴ ተመልሚለ። ከቕስነኩም ምዃነይ ኣምሕለኩም ዓው ኢለ። ንባብ ምስጢር ዓወት ናይ ዝተፈላለዩ ዕዉታት ሰባት እዩ። ሃና እውን ዘንብብ ይዕንብብ ዝብል ምስላ ብግቡእ ዝተረድአት ትመስል። ክቱር ልምዲ ንባብ ኣሕዲራ እያ። ዝተፈላለዩ መጻሕፍቲ እናገንጸለት ድማ ንነብሳ ተማዕብል። ልምዲ ናይ ንባብ እኳ ዳርጋ ካብ ወላዲየይ ዝወረስክዎ ክብል እኽእል። ወላዲየይ ኩሉ ግዜ ካብ ኣብ ስራሕ ወላ እታ ዝረኸበላ ግዜ መጽሓፍ ኣንቢበ መጽየ፣ ከምዚ ዓይነት መጽሓፍ ኣላ ገለ ኢሉ። ሕጂ ንዓና ዳይሬክት ዘይኮነስ ኢንዳይሬክትሊ ኣብቲ ሓንጎልና ልምዲ ንባብ ከም ንስርጽ ገይርና ማለት እዩ። ሕጂ ኣነ ኸኣ ነቲ ንባብስ ንትምህርቲ ክጠቕመኒ ጥራይ ዘይኮነስ ደስ እዩ ዝብለኒ መጽሓፍቲ ከንብብ፣ ዝተፈላለዩ ዓውድታት ክርኢ፣ ብፍላይ ናይ ሳይኮሎጂ መጽሓፍቲ ብጣዕሚ እዩ ዝስሕበኒ። ሕጂ ኩሉ ግዜ መጽሓፍ ተንብብ ተኾይንካ ብዙሕ ነገር ክትፈልጥ ትኽእል ማለት እዩ። ኩሉ ግዜ ኣብ ትምህርቲ ኣለኻ ማለት እዩ። እቲ ልምዲ ንባብ ድማ ንትምህርትን ንስራሕን ጥራይ ዘይኮነ ጠቕመካ፣ ከመይ ጌርካ ከም ሰብ ብሜላ ክትነብር ትኽእል እውን ይሕግዘካ እዩ። ስለዚ ኣገዳስነት ናይ ምንባብሲ ኣዝዩ ዓቢ እዩ። ንሓደ ሰብ እውን ሰብ ከብሎ ዝኽእል፣ ንጡፍ ስራሓት ክሰርሕ ዝኽእል፣ እቲ ዘድልዮ ደረጃ ክበጽሕ እንድሕር ኮይኑ ግድን ልምዲ ንባብሲ ክህልዎ ኣለዎ። ከምዚ ኢሉ ክትርእዩ ፍረ ናይ ደቅኹም። እስከ ዕልል በላ ንኽብሮም ኣዴታት፣ ጣቕዒትኩም ይሰማዕ ጨምሩ ኣቦታት። እስከ ዕልል በላ ንኽብሮም ኣዴታት፣ ጣቕዒትኩም ይሰማዕ ጨምሩ ኣቦታት። ጻዕርን ሓርኮትኮትን ተመራቒት ሃና ተስፋስላሴ ንመንእሰያት ዓቢ ተመክሮ እዩ። ዕላምኡ ብዝግባእ ዘነጸረ መንእሰይ ዓወቱ ናይ ግድን ምዃኑ ድማ ህያው ምስክር እዩ። ማለት እዩ። ኣብነታዊ ክትብሎ ከለኻ እቲ ኣብቲ ናቱ ዘሎ መንእሰይ እውን ናቱ ክስታያት ክኽተል፣ ናቱ ክስዕብ፣ ናቱ ኣብነት ክስዕብ፣ ኩሉ ክትሪኦ ከለኻ ብሓቂ ኣንባቢት፣ ሰፊሕ ኣተሓሳስባ ዘለዋ፣ ንእሽቶ ከላ መንእሰይ ከላስ ሰፊሕ ኣተሓሳስባ ልዕሊ እቲ ዕድሚኣ ኣተሓሳስባ ከም ዘለዋ፣ እሱ ንባዕሉ ክሰዓብ ዘለዎ እቲ መንፍዓታ፣ እቲ ሓርኮትኮታ፣ እቲ ጠባያ ኩሉ እዚ ክሰዓብ ዘለዎ መንእሰያት ሲ፣ እዚ ክስዕብዎ ዘለዎም። ተሓበኑ ብዓወተይ፣ ልክዕ ነይሩ እቲ ራእይ፣ ስክፍታ የለን፣ ስክፍታ የለን። ዕውትቲ መዳልያ ዓውደ ትምህርቲ ህዝባዊ ጥዕናን ሃና ተስፋስላሴ ንመንእሰያት ብሓፈሻ፣ ነዞም ናብ ኮሌጅ ዝጽንበሩ ሓደስቲ ተምሃሮ ድማ ብፍላይ ለበዋ ኣለዋ። መንእሰያት ብፍላይ ኣብ ኮሌጅ ላይፍ ዝኣትዉ ዘለዉ፣ መጀመርታ እቲ ዓውደ ትምህርቲ ክንመርጽ ከለና፣ እቲ ንሕና ንፈትዎን ክኾን ኣለዎ። ከምኡ እንተኾይኑ፣ ኣብ ግዜ ትምህርትን ኣብ ግዜ ስራሕን ኣይትጸልኦን ኢኻ ነቲ ናትካ ዓውደ ትምህርቲ። ሕጂ መጀመርታ ኣብቲ ዲፓርትመንት ምምራጽ ልዑል ጥንቃቐ ክገብሩ ኣለዎም። ከምኡ ድማ ሓደ ንጹር ዝኾነ ራእይ ወይ ዕላማ ክህልዎም ኣለዎ። ንጹር ራእይ ወይ ዕላማ እንተዘይብልካ፣ ናበየናይ ኣንፈት ትጓዓዝ እውን ኣይትፈልጥን ኢኻ። ስለዚ ንጹር ዕላማ ሃልይዎም፣ ነዚ ዕላማ እዚ ንምውቃዕ ድማ በቲ ናተይ ዝብሎ መምርሒታት ተቐይዶም ክኸዱ እየ ዝመኽሮም ማለት እዩ። ብሓድነት ጽዒርና፣ ብስኒት ሰጒምና፣ ዝቐሰምናዮ ክንሰርሓሉ፣ ህዝብና ይጽበ ኣሎ ኣብ በበይኑ ሞያ ተተፈላለና፣ ንስራሕ ጥራይ ንሓደ ዕላማ። ኣብ በበይኑ ሞያ ተተፈላለና፣ ንስራሕ ጥራይ ንሓደ ዕላማ። መሳልል ልዑል ቤትኪ፣ ባይታዊ ኮብ ትርኢትኪ፣ መንእሰያትኪ፣ መንእሰያት።